تحزلو ناي تግራይ ፖለቲካዊ ኩነታት ቁሩብ ጥንቃቄ ዝጠልብ ኣዝዩና ተሓላለኸ ዝከደሉ ዘሎ ኩነታት እዩ ዘሎ ልዕሊ ኩሉ ድማ ትግራይ ዓቅምታታ ትእክበሉ ካብ ናይ ትግራይ ፖለቲካዊ ልሂቃን ምትላኽ ወፂኻ ናብ ህዝባዊ ሓድነት ናብ ዝጠልብ ኩነታት ተሰጋገረሉ ዕድል ኣሎ እዚ ክትጥቀመሉ ኣለዋ ማለት እዩ ልዕሊ ኩሉ ኣጀንዳና ትግራይን ህዝቢ ትግራይን ጥራሕ ክኸውን ከም ዘለዎ ተመዛበልቲ ወገናትና ላብ መረበቶም ክምለሱ ግዛእታዊ ሓድነትና ክረጋገፅ ውዕሊ ፕሪቶርያ እውን ከይተሸራረፈ ንክፍፀም ዝገብር ብሄራዊ ኣጀንዳ ክኸውን ኣሎ ምክንያቱ ፀላእቲ ታይም ዝገብሩ ዘለዉ ፍላይ ኣብይ ኣሕመድን ናቱ ተላእኽትን ህዝቢ ትግራይ ልሂቃን ትግራይ ካብ ፖለቲካዊ ኣጀንዳኦም ካብ ብሄራዊ ኣጀንዳኦም ወፃኢ ኮይኖም ኣብ ናይ ውሽጦም ሕትኽትኽ ዕኒን ይናበሉ እቶም ተመዛበልቲ ወገናትና እውን ከይተመለሱ ብኡ ገይሮም ክርስዑ ግዛእታዊ ሓድነታ እውን ብኡ ገይሩ ንኽርሳዕ ንበዓል ጌታቸው ኣዋፊሩ እዩ ዝንቀሳቐስ ዘሎ ሶ ንበዓል ህዚ ትናይ ትግራይ ቲ ውድብ ሕወሓት ባዕሉ ንፌድ አንጻር ስርዓት ኣብይ ኣሕመድ እዩ ክቃለስ ወይስ አንጻር ጌታቸው ላብ ኮንፊውዥን የመእትየሙ ትብታብ ገይረምሉ ማለት እዩ ውሻ የመእትየምሉ ሶ ሕዝቲ ሕወሓት ምስ በዓል ጌታቸው ዲ ክቃለስ ማለት አንጻር ንጌታቸው ጻድቃን ዲ ክቃለስ አንጻር ኣብይ ኣሕመድ ዲ ክቃለስ ካብኡ ከዓብዚ ኣለው ብሽም ተቃውምቲ ውድባት ዝተጣየሹ ንሕወሓት ጥራሕ ምቋም ስርሖም ዝገበሩ መፀዊዖም ተቃውምቲ ውድባት ስርሖም ማይክሮ ቢዝነስ ዝኾነ ናይ ውሻይ ፖለቲካ ዝሰርሑ እውን ኣለዉ ትውድብ ተወጣጢሩ እዩ ዘሎ ልዕሊ ኩሉ ድማ ዘሕዝነካ ትውድብ ሕወሓት ካብ ጣብያ መሓደርቲ ክሳብ ዞባ ኢሉ እውን ክሳብ ክልል ዘለዎ መሓደርቲ እቶም ዝበዝሑ ምባል ይከኣል እዩ ኣብ ናይ መሬት ምሻጥ ኣብ ናይ ኮንቴነር ምሻጥ ኣብ ኔትወርክ ኣብ ግዕዚና ዝተሸመሙ እዮም ኮይኖም ዘለዉ እታ ትግራይ ገጢምዋ ዘሎ ኩነታት ብጣዕሚ ኢኻ ትሕዝን ብጣዕሚ እያ ትሕዝን ትግራይ ሕዚ ለኣብነት ውድብ ሕወሓት ኣብ ኣኼባ ቀኒና ገለ ይብል ኣሎ ዘውፅኦ መግለፂ እውን ክትርኢ ከለካ ሰሓቅ እዩ ዝመፀካ ፅቡቅ ኣለና ኣብ ድሓን ኩነታት ኣለና ከም መበል 14 ውድባዊ ጉባኤ ጀሚሩ ዝሰራሕናዮም ክሳብ ሕዚ ዕውታት ስራሕ ተሰሪሕና ገለ ይብለካ ኣሎ ዕውት ስራሕ ተሰሪሑ ኣብ ትግራይ እኮ ሰላም ክሰፍን ኣለዎ ገበን ክንክል ኣለዎ ፍትሒ ክርከብ ክረጋገፅ ክኽእል ኣለዎ ሕግን ስርዓትን ክሰፍን ኣለዎ ዝተፈላለዩ ገበናት እውን ክንክይ ኣለዎም እኮ ተሓታታይነት እኮ ክረጋገፅ ኣለዎ ኣብ ምንታይ ትዕውት ዶ ወይስ ህዝቢ ትግራይ ዘይፈልጣ ካሊእ ትግራይ ኣላ እያ ናይ ሕወሓት ካሊእ ትግራይ ኣላ ድያ ናይ ሕወሓትን ናታቶም ካድረታትን ኢልካ ክትሓትት ትግደድ ኢኻ እሺ ስለዚ ኣብ ከምዚ ዓይነት ነገራት ሕዚ ኣኼባ ሕወሓት ፅቡቅ ኢሉ ገምጊሙ እንተኮይኑ ሕዚ ንሪኣ ዘለና ኣክቹዋል ትግራይ ብዛዕባ ኣይኮነን ገምጊሙ ማለት እዩ እናትስከፈሉ ኩነታት እዩ ዘሎ ሶ ብሓፈሻ ኣነ ተኣኺባ እውን ክሪኦ ከለኹ ሰረቕቲ ተኣኪቦምስ ፅቡቅ ኣለና ዓይነት ነገር ማለት እዩ ተማሒሎም ከም ምፍላይ ዓይነት ገይረ የርእዮ ዘለኹ ምክንያቱ ሕዚ ኮብ ትግራይ ኮራፕተር ትመሬት ሸይጥ ዘሎ ኮንቴነር ሸይጥ ዘሎ ፍትሒ ዘጓድል ዘሎኮ ተፈትዎ ተፀለአ ኣባል ሕወሓት ጥራሕ እዩ ዘይኮነስ ብስሩ እውን ካድረን ስትራቴጂክ መሪሕነት ሕወሓትን እዩ ካብ ካድረ ጀሚሩ ካብ ጣብያ መራሒ ጀሚሩ ክሳብ ላዕሊ ዘሎ ኮ ናይ ኣባል ሕወሓት እዩ ሶ ትመሬት ዝሸይጥ ዘሎ እውን ንሱ እዩ ትፍትሒ ዘጓድል ዘሎ ንሱ እዩ ኮንቴነር ዝሸይጥ ዘሎ ንሱ እዩ ህዝቢ ዘማርር ዘሎ ንሱ እዩ ሶ ሊያው እዮም ተኣኪቦም ፅቡቅ ኣለና ኢሎም ዘለዉ ማለት እዩ ብካሊእ ኣባህላ ትግራይ ካብ ዝዕንኩሉ ኢሉ እዚ ካብዚ ናይ ዕዋሉ ናይ ፖለቲካ ድራማ እዚ ወፅያ ትክክለኛ ህዝቢ ትግራይ እፎይ ዝብለሉ ዝዓርፈሉ ኩነታት ትጠልብ እያ
سخني الكام حساب صبغي هز اللو ناي تجراي بوليتيكا بتعم تبلاشي زل حزن تاي خاب دقاو صلايت نايوشتاو صلاي عزي يدمي اللون تجراي نهزو تجراي يدمي اللو سو كله تجراي سخني له خحسوا له منت هزوي له منت عدو منت تمزابلتو وجنات منت جزاتو حد نتيلو سخني له خحسوا له هو حد صبغ تخوينا كادر هو حد صبغ تخوينا تجراي العالم تايلي تصبغ ديوس نحنا ويكع حزب تجراي زي فلت أخالي تجراي لا ياي كاوخم هو تود بعلو كاوخم زي عين الدراما تاتوتيو لك خمت قدم زنوره ودب خمت حزب تجراي فوتو زنوره ودب خوينو خو تصلي حزب تجراي فوتي زدلو ونسي طلو تعقستو ونسي ስለዚህ بليس ندحو حد أخيواكم نايتعنا أخيواك خونا لكم يعني زمنا ندقنا خطريو لكم زبل امنتي زلن بقلنا يلكا مقلت أيوات كل تصقمات كاقع اكسترنالايز لبل تصقنا طرح لقيتاچو لصارقان طرح زوهابا يكونن وشتخا زلو حماقيخا مجمريا نقيسكا ختوص زلكا كدانكا ختحصت خوينكا مجمريا نسخا حصوب كدان وي كعصوري كدان خم تدلي كتحسب لك وشتخا زي ختحسب خوينكا عطعناها ختحللك صحوحات مجمريا خادرتاتو اوالاتو امرارحاتو خغمغم يزلو مجمريا اب خمزي عينت خبيد حماق يا زلا تግራይ سو زي كل سب كل تግራይ حد زي قال هونه تግራይ زي كحتت يزلو صبق ايكونكن زلخن حوحات صبق ايكونكن كاب طابيا قشت جمير حساب كل نهزنا صيصي تبل يزلخي نسخي اخي سلازي وشتخ مرمر حزون عدل خنوكينا عدل نهوك مخنيات كع خواخ حيش خالي تقام ودب سلازيله زلخنا بحتاوت ممارصيت اسخ طرح سلازخونكي حزون عدل خنوكس وشتخ مرمري او وشتخ زلو لياو نهزو زدمي زلو مريز شيطو زلو وحافيوم وي كع الويوم كبللو هزبي منسي اليت اوجيها ختربارو زلكا مالت ناي بحقي قدس تግራይ تخوينكا مالتي ناي بحقي قدس تግራይ تخوين حد تግራይ انتግራይ يحسب لا يتيلو مجمريا أوزم زورياتات زيوم ناي طاويا بوليتيكا خمعرارة ختصرلو كاو ناي وردا ناي كتما محدار ناي زوبا ناي كل خمولا ولا يخيد زلو وردان العليون محادر تتأكيوم كلهم نهزبي تصيد ذبولو زدميو لياو تأكيوم ستصبق يا زلا خمزي لنا تصقمنا أبي أحمد نيو تصقمنا قيتاچو ردا إلكا خدمدم تاي عينت أخي بايزي انتاي عينت أخي باي أبزوم ناي طابيا ناي وردا ناي كتما محدار ناي زوبا ناي كل الأمرارحة حزب تግራይ ترير زخونه تصقط خحدرلو እንደገና ተአኺባ خغبرلو ይሉስ ጸቅጥ خغبرلو بعد سلطان كويو نهزب تግራይ ጸይጸይ ዘብል ዘሎ ናይ ተበላጻይ ናይ ጽግዕተኛ ነጋዳይ የማና ኢድ መሳርሕ ኮይኑ ፍትሕ ዘጓደል ዘሎ መረዝ ሸይጥ ዘሎኮ እቱ ሹመኛ ናይ ወረዳ ናይ ጣብያ ናይ ከተማ ምሕዳር ናይ ዞባ ናይ ክልል ኮይ ምን ዳይለ ባስከ ህወሓት እንድሕር ጥዒት ኮይና ካድረታታ ጥዑያት ተኮይኖ ምን ዳይል ትግራይ ለድሚያ ዘሎ መን ይመረዝ ሸይጥ ዘሎ ፕሊስ ዛ ትግራይ እዚ እንድሕር ክትሓው ኮይና ናይ በሐቂ ገምጋም ጽሬት ይኽግበር ዘሎ ካብዚ ወፃ ዘሎ አካይዳታት ህወሓት بكل ማሕበረሰብ ክፋል ክጽላእ ዝገብር እዩ ስለዚህ ኣብዚ ክስራሕ ዘሎ ዝብል ውልቃው መልእክተይ ናይ ተኣኺባ ትዕዝብተይ ወንዚ ባይዘይ ጣዕሚ ኻ ተሓፍር ኩሉ ግዜ ጽቡቕ 5 ዓመት ሙሉ ኣብ ኣኺባ ዝተቀመጡ ካድርታት ጽቡቕና ኣለና ይብሉ ጽቡቕ ተሃሊኻ 5 ሰዓት ከኣኺባ ትእከምበር 5 ዓመት ሙሉ ኣይትእከብን 5 ዓመት ሙሉ ምስ ህዝቢ ታሕት ወሪድካ ትመርሐሉን ስራሕ ትሰርሐሉን መራእያ ትኾነሉን እዩ 5 ዓመት ሙሉ ትእከብ ተኾንካ እኮ ትምርሐሉ ሮድማፕ የብልካን ማለት እዩ እና ትግራይ ገጢምዋ ዘሎ ውድቀት ጣዕም መሰከፊ ካብ ተሓስቦ ንላዕሊ እዩ ሓደ ግዜ ገበናና ዶ እንደገኽተው ክነውጽ ኮይና ገሌልካ ሱቅ ትብል ሞ ሱቅ ከይትብል ይገብሩኻ ማለት እዩ ትእከብ እኮ ሕማቕካ ነቂስካ ውፅኢኻ ምን ትኽተረም እምበር ጽቡቕ ኣለና ኢልካ ክትወፅእ ኣይኮነን እዚ ናይ ማርያም ድግስ ወይ ከዓ ናይ ኣቡነ ኣረጋዊ ማሕበረ ኣይኮነን ለዓመታ ከምዚ ዕቆረና ኢልካ ትወፅእ ኣይኮነን ጸገማትካ ቀሪፍካ ፖለቲከኛ ትኸውን ተኾንካ መራሒ ትኸውን ተኾንካ መራሒ ንኽትከውን እዩ ሶ
زي حد تجراي هو حتى جمع نختري بحق ونختجمعجم سقط زفتر له أواني ناتنا تأجم بزخونة يكون أجواب بزخونة يكون معكني لعلي دجاو طلعتنا يكون قطر حدا طلعتنا خوينو طلعنا خوين زول حزب وشتاو تأجمنا أي هو حتى هزون كاب طابع محدار خاو قشة محدار خساب كل الزلق حضرتها شو من يتاتا ختجمجم له تزي جمجيما أتقامي نتاود بطرح زي كونس نهزو نتقرايون نتمزابل توجناتناون نجزأتها حد نتناون حدا جاي يخون بصبوا غير أخذ جمجم له عزل أنا ولقاو أمنا تيجي بايزي وش تيزامنا أنا كوم مستوم خالو تتسألوا لهم خد مخنيات ولقاو بأسهلين يكونن سناي محدرة أب تقراي ينبر ينقسيو هزو تقراي سلطون سلزخونة ناي وعلو مسل عرسو سانو الرقاقيتو لحشة متى عدل خرجاجت يخلي بزولي بر أنا مسجتها شو ردا بأسيب اللي مستركان بأسيب اللي مست دورتيون يخد مس قالي بأسكوا يبلين أنا تاي بقول كخاد تاي زب بأسك تاي حليف كالدها صوت قال استخوين كا بتخك لها خد قال زلك انت قراي دميخا خبارات كيلومتر خساو قلا تنبين شتاتا تحيلك كاو خعاد عم قلم مرقع عوي كتصبق لنا الكا تأكيد كاختوص شو إذا نجرزي بدن بيخرج زلوا زول أمنتي زلني